ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ንሎሚ እምበኣር ካብ ኣገረምቲ ዕላላት ገድሊ ዘርእስቱ ትሕዝቶና፣ ንገዲም ተጋዳላይ ሚካኤል መልኣከ ኢና ዓዲምናልኩም ዘሎና። ገዲም ተጋዳላይ ሚካኤል፣ ኣብ ክልተ ውሱናት ኣርእስታት ጥራይ እዩ ከዕልለና። መጀመርያ ገዲም ተጋዳላይ ሚካኤል፣ ንምሳና ከተዕልል ድሉው ብምዃንካ ብስም ተኸታተልቲ ነመስገን። ኦኬ፣ የቐንየለይ። ሕራይ እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ መዓስ ኢኻ ተሰሊፍካ? ኣብ ከመይ ኩነታት? ኣነ ብተማሃራይ ሻሙናይ ክፍሊ እናሃለኹ ኣብ 1977 ምስቲ ዝነበረ ሓፈሻዊ ሃገራዊ ስምዒት ንሜዳ ክወጽእ ክኢለ ማለት እዩ። እሞ ከምዚ ኣቐድም ኣቢልና ከነዕልለሉ ዝጸናሕና፣ እታ ሓንቲ እተዕልለና ካብ ሰዓት 7 ክሳብ ሰዓት 7 ዘርእስታ እያ። እታ ካልኣይቲ ድማ፣ እምኒ ብእምኒ ግጥም ምስ ጸላኢ ትብል እያ። እስከ በታ ቀዳመይቲ ክንጅምር፣ ካብ ሰዓት 7 ክሳብ ሰዓት 7 ትብል እንታይ እያ እታ ፍጻሜ? እዚ ፍጻሜ እዚ፣ ኣብ ግንባር ናቕፋ ፍሉይ ቦታ ሪጎለ ኢልና ንጽውዖ። መዓስ እዩ? ኣብ 1979 እዩ። እወ። ኣብዚ ቦታ እዚ ካባና ጸላኢ ናይ ሓደ 40 50 ሜትሮ ርሕቀት ኣለዎ። እቲ ኣጋር ኣብ ድፋዓትና ዝቐረበ ማለት እዩ። ወሃብ ደገፍ ትበሃል ከኣ ናይ 1200 ሜትሮ ካባና ርሕቀት ዘለዎ ኣሃዱ ኣሎ። ኣብዚ ኣቤት ፈነዳ በጥቀን እዩ ዝጽውዖ ጸላኢ ምስ 2 መስከረም። ጸላኢ ካብ ክቱር እቲ ዝነበሮ ትዕቢት ንዕቐት ዝብገስ ኣብቲ ቅድሚ ድፋዓትና ኣብ ሻምብቆታት ናህና ብረት ናህና ዝከታተሎ ከባቢ ኮይኑ ኣብ ሰዓት 7 ንግሆ እዩ ነቲ በዓል ከኽብር ክጽንብል ኢሉ ኣጣል ዝሓርድ። ኣብዚ ሕርዶ ናይ ኣጣል ዝገብረሉ ነበረ። ብምሉእ እቲ ወሃብ ደገፍ ኣሃዱ ዓሲሉ ብተን ከባቢ ትግራብ ይርከብ። እዘን ኣጣል እዚኤን ተጠቢዐን ክሳብ ኣብ ገረብ ዝስቀላ ንሕና ኣብ ትሕቲ ሻምብቆ ብረት ሓለዋ ናህና ኣቲና ንከታተሎ እሞ እዘን ኣጣል እዚኤን ተጠቢዐን ኣብ ገረብ ኣብ ዝተሰቕላሉ ኣርማማ ተኹሲ ንጅምረሉ። በዚ ተኹሲ ዝገበርናሉ ተኹሲ መሰረት ሸውዓተ ዓቕሚ ሰብ ከነውድቐሉ ከለና እቲ ዝተረፈ ድማ ናብቲ መኸወሊ ቦትኡ ገጹ ይሃድም። ድሕሪ እዚ ፍጻመ እዚ ጸላኢ ነዘን ሰለስተ ጤል ከድሕን ናብ ዝተፈላለየ እዋን ዋላ እኳ ፈተነታት እንተካየደ ካብ ሰዓት 7 ንግሆ ክሳብ ሰዓት 7 ምሸት እቲ ብረታት ንሃና ተኣሲርዎ ስለ ዝነበረ እቲ ቦታ እቲ ናብኡ ገጹ ክንቀሳቐስ ዝኽእል ዝኾነ ይኹን ዓቕሚ ሰብ ናይ ጸላኢ የለን። እዚ ናይ ሸውዓተ ሬሳ ሙሉእ መዓልቲ ኣብ ትሕቲ ጽላል ናይዘን ንብለን ዘለና ኣጣል ክውዕል ክኢሉ ማለት እዩ። እቲ ሓደ ፍሉይ ፍጻሜ ኣገራሚ ንብሎ ኣብዚ ናይተን ኣጣል ምሕራድን ኣብቲ ገረብ ምስቃልን ናይ ጸላኢ ኣብኡ ክመላለስ ምውዓል ዘይኮነ፣ ብምሉአን እዘን ኣብ ገረብ ተሰቒለን ተሓሪደን ኣብ ኣውደ ኣመት ናቱ ክውዕለን ዝሓሰባ ብምሉእ ኣብቲ ግንባር ነበረ ራውያ ንብሎ ሌላ ማለት እዩ። እወ። ኣብዚ ገረብ ዝዓሲሉ ምስተን ሰለስተ ጣል ክዘናጋዕ ውዒሉ ጽቡቕ በዓል ኣብዒሉ ክንብሎ ንኽእል። ኣብዚ ኣጋጣሚ እዚ ፍሉይ ደይ ልዕሊ ኩሉ ዘገርም ግን ነዘን ሰለስተ ጤል ከድሕን ነዛ ሓንቲ ማሽንጋን ዝዓይነታ ብረት ሙሉእ መዓልቲ ነቲ ቦታ ክትከታተል ዝወዓለት ኣብ ካብ ከባቢ ኮሚታንጊ ኢልና ንጽውዖ በያን ካብ ከባቢ ተሓልበብ ሙሉእ መዓልቲ ምስዛ ብረት ጸላኢ ብመካናይዝድ ከይተረፈ፣ ብታንክታት ከይተረፈ ሙሉእ መዓልቲ ካብ ሰዓት 7 ንግሆ ክሳብ ሰዓት 7 ምሸት ምስዛ ብረት እዚኣ ክዋጋእ ውዒሉ። ኣብዚ ክርስዕ ዘይግብኦ 107 ቦምባ ናይ ታንኪ ጥራሕ ነዛ ብረት እዚኣ ማለት እዩ፣ ነዚ ማሽንጋን እዚ ንምህራም ክካየድ ከሎ እቲ ኣብቲ ከባቢ ዝነበሩ ሞርታራት ብምሉኡ ካብ ንግሆ ሰዓት 7 ክሳብ ምሸት ሰዓት 7 ካብ ስራሕ ኣየቋረጸን ውዒሉ። ሕጂ ቅድሚ ድፋዓትን ድሕሪ ድፋዓትን ናህና ዝወደቐ ቦምባታት ክንቆጽሮ ይንኽእል ኢና። ኣብ ከባቢና ዝዓለበ ግን ከም ንቡር እንታይ ነይሩ ቅርጽታት ንሰርሓሉ፣ ብፍላይ ናይ ሞርታር 82 ንብሎ ዓይነት ብረት ከም ጉልሻ ዝመስል ተረፍ ኣለዎ ድሕሪ ምፍጃር ናይቲ ቦምባ ኣብ ከባቢ ድፋዓትናን ኣብ ድፋዓትናን ዝሓለፈ። ደሓር ኣኪብና ንዕኡ ክንርኢ ከለና ነፍሲ ወከፍ ናይቲ ኣሃዱ፣ ናይቲ ኣሲሩ ዝነበረ ኣሃዱ ናይቲ ጋንታ ማለት እዩ፣ ተትሽዓተ ቡምባ እዩ። ብተትሽዓተ ቡምባ ናይ ሞርታር ጥራሕ በፂሕዎ ማለት እዩ። ስለዚ ካብ ሰዓት 7 ናይ ንግሆ ክሳብ 7 ምሸት፣ ሰዓት 7 ምሸት ምስዛ ሓደ ብረት ጸላኢ ሙሉእ መዓልቲ ግንባር ከፊቱ ውዒሉ። እዚ ካብቲ ሓደ ብፍሉይ ኣብ ጉዕዞ ታሪክ ህይወትና ዘስሐቀናን ኣብና ከይዓፀናሉ ዝወዓልናን ዕለታት ኢልና ክዛረበሉ እዩ። ክንደይ ይኸውን እቲ ርሕቀት? ክንደይ ሜትሮ ኸውን ምስኻትኩም ዝነበርኩምሉን ጸላኢ ዝነበሮን? ኣብቲ ናይ ቀረባ ርሕቀት ምሳና ኣሲሩ ዘሎ ናይ 40 50 ሜትሮ ክኸውን ከሎ ብዚ ሪጎሎ ንብሎ። እወ። እዚ ፍጻሜ ዝተሰርሓሉ ግን ብኣየር በቲ ናይ ተኹሲ ርሕቀት ክሳብ 1200 ሜትሮ ኣቢሉ ካባና ተፈንቲቱ ርሕቀት ነይርዎ። ስለዚ ኣብ 79 እዛ 2 መስከረም ኢሉ ዘብዕላ ናይ ኣብዮት መዓልቲ ኢሉ፣ እሞ ከዓ ጣል ክሓርዱ፣ ወኻዕካዕ ክብሉ ዝሓሰቡ፣ ናብ ቅትለትን ናብ ተን ክበልዕወን ዝሓሰቡ ኣጣል ይኹና፣ እሰን ከዓ ሽላ ተመሲሖመን ሙሉእ መዓልቲ ውዒሎም ማለት እዩ። ስለዚ እታ ሓጎስ ናብ ሓዘን ቀይርኩምሉ ውዒልኩም ንጸላኢ ማለት እዩ። ብፍላይ ምስ ኣሃዱቲ ጥራሕ ዘይኮነ ጸላኢ ሙሉእ መዓልቲ እወ። ኣብ ኲናት እዩ ተጸሚዱ ውዒሉ ክትብሎ ትኽእል ኢኻ። ብሰንኪ እዚኣ? ብሰንኪ እዚኣ ኣጣል እዚአን እወ። ምስዛ ሓንቲ ብረት ማሽን ጋን ዓይነታ ብረት ንብሎ ዘለና እወ። 107 ቦምባ ናይ ታንኪ። ዝገርም እዩ። ዋግኡ እንታይ እዩ? ስለምንታይ እዩ ምስዘን ሰለስተ ጣል ምስዛ ሓንቲ ብረት ሙሉእ መዓልቲ ግንባር ከፊቱ ውዒሉ? እቲ ዕሽነት እዩ። ዕሽነትን ድርቅናን ዓሻ ጸላኢ ዓሻ እዩ ዝበሎ እንዲ። ናይ ጸላኢ እወ። ምዃኑ ኢኻ ተስተውዕል ትኽእል። እወ። እሞ፣ ገዲም ተጋዳላይ ሚካኤል ናብታ ካልኣይቲ ክንሰግር ኢና። እምኒ ብእምኒ ግጥም ምስ ጸላኢ ትብል። እስከ ብዛዕባ እዚ ኸ እንታይ ተካፍለና ዝኽርታት ኣሎ? ኣብዛ ዝኽሪ እዚኣ፣ ኣብ ሻድሻይ ወራር እዩ። እወ። መጀመርያ ሻድሻይ ወራር ኣብዚ ቦታ እዚ ጀሚርና ክንብል ንኽእል ንሕና። ኣብ መንጎ ኩርን ኣብ መንጎ ሽቕሽቕን ኢና ነርና። እወ። ቅድም ከም መቆፃፀሪ ቦታና ቅድመ ግንባር ንብሎ ኣብ ከባቢ ኩር ኢና ነርና። እወ። ብርጌድ ሰብዓይ ማለት እዩ። ድሓር ድሕሪ ዝተወሰነ ግዜ ናይ ጸላኢ ኣብዚ ከባቢ ምንቅስቃስ ብስለያ መልክዕ ነጥብ ስለ ዝነበረ እወ። ኣንፈት ናይ ጸላኢ ንምስሓት ኣብ መንጎ ሸቕሸቕን ኩርን ዝነበሩ ቦታታት ንሓደ ዝተወሰነ መዓልታት፣ ተኣሊና ድሕሪ ምጽናሕ ጸላኢ ነቲ ንሕና ነበርናዮ ከባቢታት ብምሉኡ ሰንጢቑ ናብ ከባቢ ሸቕሸቕ ገጹ ኣብ ተበገሰሉ እዋን ሙሉእ ዓቕሙ ገይሩ ሻድሻይ ወራር ንምጅማር እዩ። እወ። ኣብዚ ቦታ ብተንቀሳቐሰሉ ምስ ሓደ ገለ ክፋል ኣሃዱታት ናህና ተራኺቡ። ኣብዚ ተረኸበሉ እዋን ምሸት ከባቢ ሰዓት 5ን ፈረቓን እዮም ጸላኢ ምስ ብጾትና ተራኺቡ። ጸላኢ ናይ መጀመርያ ስዉእ ሓደ ብጻይ ናብዚኣ ይስዋእና ኣዛዚ ናይቲ ሓይሊ እሞ ኣብ ዘለዎ ክጸንዕ ከም ዘለዎ ተኣሃዱ ይግበር። ንሕና ምሸት ንብገስ ካብ ሸቕሸቕ። ካብ ሸቕሸቕ ተበጊስና ኣብዚ መንጎ ዓዳይትን ኣብ መንጎ ሸቕሸቕን ንብሎ ቦታ ዝርከብ ታባታት ሰዓት 6ን ፈረቓን ናይ ምሸት ተጸጊዕና ንሓድር። ሰዓት 4ን ፈረቓን መጋሕቲ ኸዓ ኲናት ንጅምር ማለት እዩ። ኦልረዲ ሻድሻይ ወራር ጀሚርና ኣለና። ብረት ኣናጻጺሩ ክሃርም ዝኽእል ወታደር ኣይረኸብናን። ብዕድመ ኹን፣ በተሓሳስባ ኹን፣ ብተመክሮ ናይ ኲናት ኹን፣ ጸላኢ ብጣዕሚ ኣዝዩ ትሑት ዓቕሚ ሰብ፣ ብቁጽሪ ሰብ እኳ ብዝሒ እንተነበሮ፣ ብዓይነት ሰብ ግን ኣብዚ ካብ ሰዓት 4 ፈረቓ ንግሆ ክሳብ ሰዓት 6 ዝነበረና ውግእ ብረት ኣናጻጺሩ ክሃርም ዝኽእል ወታደር ኣየጋጠመናን። ኣብኡ ኣዝዩ ሕማቕ ዝኾነ ህልቂት ናይ ጸላኢ እዩ ነይሩ። ኣብዚ ቦታ እዚ፣ ኣብዚ ግዜ እዚ ፀሓይ ወርሒ ነይሩ። ጽቡቕ ኣጋጣሚታት እዩ ንዓና እንዳተረኣየኻ ዝስራሕ ስራሕ እዩ ነይሩ። ክሳብ ሰዓት 9 ከባቢ ንጸላኢ ብምሉእ እቲ ከባቢ ነበረ። ድሕሪ ምድምሳስ ካብዚ ቦታ እዚ ንጸረ መጥቃዕቲ ንዓይ ዓዳያት ገጽና ንቐጽል እሞ ኣብቲ ከባቢ እቲ ክንበጽሕ ከለና ግን ቁሩብ ናይ ተተኮስቲ ሕጽረት የጋጥመና ምስ ዝሓደርናዮ። ናይ ተተኮስቲ ሕጽረት ስለ ዘጋጠመና ዓልግያ ንብሎ ሓደ ኣብዚ መዓስከር ቃኘው ነይሩ፣ ስፓይናል ኮርን ተሃሪሙ። ቡምባ ደለካ ኢሉ ይሓተኒ። ቡምባ ኣይኮነን ጥይት ከማን የለን ኣብቲ ግዜ እቲ። ሱቕ በል፣ ሱቕ በል እየ ዝብሎ፣ ኣክሽን ይገብረሉ፣ ኣይትዛረቡ። የለን ንብሎ፣ በዛ ሓንቲ ኢደ የመልክተሉ። ካላስ እምበኣር ብእምኒ ንበሃል። ኣብዚኣ ንሓደ 10 ደቂቕ ርብዒ ሰዓት ክኸውን ብእምኒ ጥራሕ ኢና ንዋጋእ ሕጂ። ቡምባ የለን፣ ጥይት የለን። ብዙሕ ሬሳታት ናይ ጸላኢ ዳሬና ገዲፍናዮ መጺና ኢና። እወ። ግን እግሩ እግሩ ክንስዕብ ስለ ዘለና፣ ኣብኡ ስለ ዝኾነ እቲ ቀንዲ ስራሕ ናይ ህዝባዊ ግንባር፣ ካብ እግሩ ክንተርፍ ስለ ዘይደለና፣ ነቲ ዝነበርና ሓጽረታት ናይ ተኮስቲ ክንምልእ ግዜ ክንከስሮ ኣይደለናን፣ ትኺልና ጥራሕ ኢና ድርዒ ወጺእና። ኣብዚኣ እምኒ ብእምኒ ናይ 10 ደቂቕ ርብዒ ሰዓት ትኸውን ዝጸናሕናሉ ግዜ፣ ብእምኒ ጥራሕ ምውጋእና ዘይኮነ፣ እዚ ኣብዚ ቦታ እዚ ዝጸንሐ ኣሃዱ ከምኡ ዓይነት ስጉምቲ ወሲድና፣ ነቲ ቦታ ክንቆጻጸሮ እንተዘይንኽእል፣ ክፍለ ጦር ሙሉእ ናይ 30 ሜትሮ ርሕቀት ዘለዎ ካብዚ ኣብዛ ቦታ ዝጸንሓና በጺሑ እዩ ጸኒሑና ማለት እዩ። እዚ ክፍለ ጦር ሙሉእ ኣብዚ ናይ 30 ሜትሮ ርሕቀት ናብኡ ክቐርብ ቀሪብና ዝጸንሐ ጸላኢ፣ ነዚ ቦታ እዚ ተቆጻጺርዎ ተትኸውን እንታይ ምኾነ ኢኻ ዝብል ቦታ ደራ መዐቀኒታት ኮምፕሊትሊ ኩሉ እቲ ግንባር ምስ ተቐየረ፣ እዚ ሙሉእ ለይቲ ክንሰርሖ ዝጸናሕና ስራሕ እውን ኣብ ረብሓ ናይ ጸላኢ ምወዓለ ማለት እዩ። እዚ ከም ሓደ ፍሉይ እወ። ፍጻመ ክረአ ይከኣል። እዚ እምኒ ናይ ብእምኒ ኲናት ግን ንርብዒ ሰዓት ጥይት ዘይብሉ፣ ድምፂ ናይ ጥይት ዘይብሉ ጥራሕ ብእምኒ ብደንጎላ ዝነበሩ ውግእ ዝነበረሉ ግዜ እዩ። ሕጂ፣ ሚካኤል፣ እዚ እምኒ ብእምኒ ክንብል ከለና፣ ጸላእኸ ብእምኒ ድዩ? ዶስ ንስኻትኩም ኢኹም ብእምኒ ንጸላኢ? ንሕና ኢና ብእምኒ ንጸላኢ እምበር፣ ጸላኢ ተተኮስቲ ሕጽረት ኣየጋጠሞን። ስለዚ እምኒ ብእምኒ ዘይኮነ፣ እምኒ፣ ምስ ዕጥቂ ማለት እዩ። እምኒ ምስ ዕጥቂ እያ። ኣብዚኣ ካብ ክቱር ከምዚ ዓይነት፣ ሕጽረት ናይ ተተኮስቲ እወ። ዝብገስ ሓደ ብጻይና እንታይ ይገብር መስለካ? ሓደ ጀሪካን ዝሓዘ ወታደር ወዲቑ ይርኢ እሞ፣ በቲ ተተኮስቲ ክምልእ ንዕጥቁ፣ በቲ ኸኣ ባርካ እዩ፣ ጽምኢ ናይ ማይ ኣሎ። እታ ጀሪካን እውን ከይከስራ፣ ነታ ጀሪካን ከሕድጎ ኢሉ ምስ ከደ፣ ተወጊኡ እምበር ከይመተ ስለ ዝጸንሖ፣ ነታ የማነይቲ ኢዱ ነታ ጀሪካን ክስሕባ ዝሓሰበ እቲ ብጻይና ይነኽሶ እቲ መሓረ። ይነኽሶ፣ ነታ ጀሪካን ፍንዋ። እወ። ካልኦት መጺኦም ኢድ ብኢድ እዩ እዚ ኸኣ። ኢድ ብኢድ እዩ። እወ። ካልኦት መጺኦም ነቲ የዳግምዎ እሞ ነቲ ይገላጊሎም፣ እታ ጀሪካን ከኣ ክረኽብዋ ከም ዘለዎም ገይሮም። እዚ ከም ሓደ ፍሉይ። ዝገርም እዩ። ሕጂ ምናልባት ከም ዛንታ ክተዘንትወሉ ከለኻ ቀሊል ይመስል። ናይ ብሓቂ ካብ ባሕሪ ብጭልፋ እንብሎ ገድላዊ ፍጻሜታት እዩ። ነታ ፍጻሜ ዝሰርሐ፣ ብፍላይ ኣብታ ናይ ካብ ሰዓት 7 ክሳብ ሰዓት 7 እወ። ንጉሰ ይብልዎ፣ ብኮማንደስ እዩ ዝፍለጥ ነይሩ ቀደም። እወ። መጥፋእቲ ማሽንጋን እዩ ነይሩ። እወ። ኣብ ክፍለ ሰራዊት 52 እውን ምስ ምቋም ክፍለ ሰራዊት ነይሩ ክኸውን ይኽእል እዩ። ኣብ ባሮንቱ ኣሎ ሕጂ። ዘይተጋግየ ብፍሉይ ንሱ ካብ ሰዓት 7 ክሳብ ሰዓት 7 እንታይ ነይሩ ዝያዳ እቲ ናቱ ምስ 107 ቡምባ ናይ ታንኪ፣ ምስ ታንኪ፣ ምስዛ ብረት እዚኣ ዝነበሮ ግጥም ልዕሊ ዝኾነ ሰብ ብዕምቀት ክገልጾ ስለ ዝኽእል፣ ንዕኡ ረኺብኩም ተተዕልልዎምን ጽቡቕ። ዝያዳ መቐረት ምሃለዎ። ጽቡቕ፣ ጽቡቕ። እወ፣ ኣቐዲምካ እውን ጠቒስካለይ ኣለኻ፣ ክንረኽቦ ኢና። ደጊምና ነመስግነካ። የቐንየልና። ክብረት ይሃበልና።